ሰላም ንዓኹም ተኸታተልቲ ገሬ ፕሮዳክሽን ከመይ ትኾኑ ከመይ ኣለኹም ምሳኹም ዘለኹ ሓወኹም ገሬ እማር ከምቲ ልሙድ ኩሉ ግዜ ኣብ ስራሕቲ ዘቕርበልኩም ነገር እንዳሃልዩ ካብቲ ኣነ ብሞያ ዝሰርሖ ስራሕት ሞያ ወይ ከዓ ስራሕት ገዛና ብቕልል ዝበለ ብኸመይ ከም እንሰርሖ ወይ ከዓ ዝጥቀመሎም ዓይነታት መሳርሒ ኮነ ኣስማቶም ገለ ካብቲ ናይ ስርሐይ ናባኹም ሸር ዝገብረሉ እዩ ዝበዝሕ ግዜ ብቲክቶክ ወይ ብኢንስታግራም ፌስቡክ ትከታተሉኒ ተኸታተልቲ ዝበዝሕ ግዜ ብዙሕ ሕቶታት ተሓቱን ኢኹም ኣጋጣሚ ኮይኑ ግን ንኩሉ ብሓንሳብ ክምልሶ ስለ ዘይከኣልኩ ግን ሓፈሻዊ ነቲ ተሓተትኩም ንሕቶ ብዓቕመይ ክምልስ ክፍትን እየ ማለት እዩ ንሱ ድማ ምናልባት ናይ ኩልኹም ሕጂ እውን ናይ ኩልኹም ዘይክበፅሖ ይኽእል እየ ግን ሓፈሻዊ ነቲ ሕቶታትኩም ይጥቕልል ብዝሓሰብኩም መሰረት ግን ንኩላትኩም ነቶም ዝሃብኩምኒ ሓሳብኩም ዘካፈልኩምኒ ወይ ከዓ ሕቶታትኩም እንዳፀሓፍኩም ወይ ከዓ ሃናፂ ርእቶኹም እንዳፀሓፍኩም ተተባብዕን በዚ ኣጋጣሚ ከመስግነኩም ይፈቱ ምናልባት ነቶም ሓደስቲ ትሪእዎን እዚ ቪድዮ እዚ ድማ ገሬ ፕሮዳክሽን እቲ ናይ ገዛና ስራሓት ኮንስትራክሽን ሪሞደሊን ዝስርሓሉ ገለ ካብቲ ናተይ ሞያ እዩ ከምኡ ድማ ሰብ ሞያ ወይ ከዓ ፍልጠት ዘለዎም ኣሕዋትና እውን በቲ ናቶም ዘለዎም ትምህርቲ ሞያ ናቶም ተመክሮ ሸር ክገብሩልና እንዳዓደምኩ ተዘራርበሉ ቻነል እዩ ስለዚ ነቶም ገዳዮም ወይ ከዓ ነቶም ኦልሬዲ ተኸታተልቲ ናይዚ ቻነል ዝኾንኩም በቲ ትህቡኒ ሓሳባት ኮነ ርእቶ ኣተባባይ ርእቶኹም ከመስግነኩም ይፈቱ ምናልባት ሓደስቲ እንድሕር ኣለኹም እውን ኣባላት ናይዚ ቻነል ክትኮኑ በዚ ኣጋጣሚ ክዕድመኩም ይፈቱ ኩላትና ድማ ነዚ ከምዚ ዓይነታት ወይ ከዓ ንኽዓቢ እንድሕር ኮይኑ ካብኹም ዝደልዮ ነገር እንድሕር ኣልዩ ላይክ እንዳገበርና ወይ ከዓ ሸር እንዳገበርና ነቲ ካልእ ሰብ ዘይበፅሖ እውን ክበፅሖ እሞ ንእሽተይ ዋላ እንትኹን እታ ፍልጠት እንድሕር ከም ሓሳብ ፀኒሓትና ኣትሊስት ኣብቲ ተድልየና ግዜ ንገዛና ባዕልና ቴኬር ክንገብር ንኽእል ሜንተናንስ ማለት እዩ ስለዚ ንምጅማር ዝኣክል ዝበዝሕ ግዜ እኳ ገልፀልኩም ኣለኹ ኣነ ገሬ ይበሃል ሽመይቲ ገሬ ፕሮዳክሽን ኢለ ዘለኹ ድማ ናይ ቲክቶክ ዩቱብ ኢንስታግራም ፌስቡክ ናተይ ቻነል እዩ ኩለን ሓደ ዓይነት ስለ ዝኾና ብኩሉ መንገዲ ክትከታተሉኒ ትኽእሉ ኢኹም ኣብዚ ንጥፈታት እንታይ እየ ዝነጥፍ እንድሕር ኢልኩም ድማ ኣብ ገዛ ምስራሕ ዘሎ ኮንስትራክሽን ብሓፈሻ ሪሞደል ክንገብር ምስ ንደሊ ወይ ከዓ ክነሐድሶ ምስ ንደሊ ወይ እውን ሪፔር ሜንተናንስ ኣብ ዘድልየና ግዜ እቲ ብቕልል ዝበለ ዝኾነ ሰብ ክሰርሖ ዝኽእል ኢለ ዝሓሰብክዎ ድማ ከምዚ እንድሕር ገይሮምሲ ከምዚ እንድሕር ተጠቂሞምሲ ክዕርይዎ ዝኽእል እዮም ዝብል ሓሳብ ኣለኒ እቲ ዘቕርቦ መደባት ከዓ ሓጋዚ ጠቓሚ ኮይኑ ትረኽብዎ ክትህሉ በዚ ኣጋጣሚ መዓል ሙሉ ተስፋየ ናትኩም ሓሳባት ርእቶ እውን ስቲል ሕጂ እውን ክፅብእ እየ ማለት እዩ ካብቲ ስራሐይ ወፃኢ እውን ከምኡ እቲ ንስራሕ ዘድልየኒ ነገራት ወይ ከዓ ኣብ ስራሕ ዝጥቀመሎም ዓይነታት ኤሌክትሮኒክስ ዝኾኑ ዲቫይሳት ወይ መሳርሒታት ዝኾነ እውን ንሶም እውን እዚኦም ከም ዝኣመሰሉ ንከምዚ ይጠቕሙና እዮም እሞ ከምዚ ገይረ ተጠቒመ ከምዚ ከዓ ኮይኑለይ ኢለ ቢፎር ኤንድ ኣፍተር እውን ፖስት ገብር እየ ማለት እዩ ብቕልል ዝበለ ኣብ ናይ ቲክቶክ ዘሎ ሕፅር ዝበለ ቪድዮታት ሰሪሕካ ሸር ክትገብሮም ትኽእል ኢኻ ዝበዝሕ ግዜ ከዓ ታይም ሴቪንግ ከዓ ሴቭ ትገብረልካ እንስ ስለዝኾነ ናብኡ እየ ሸር ዝገብር ኣብኡ ሪኢኹም እትሓትኑ ሕቶታት ድማ ኩሉ ግዜ ስለዚ ናብቲ ሕቶ ንምምፃእ ገሬ እንታይ ይሰርሕ ንሓንሳብ የደናግረኩም እየ ሎሚ ኣብ ፔይንቲንግ ትርእዩኒ ዝፀንሑ ፅባሕ ከፍርስ ምስ ሓመደይ ምስ ተረናይ ትርእዩኒ ካልእ መዓልቲ ከዓ ኣብ ሪፔር ዘለዎ ከዓ ሜንተናንስ ዘለዎ ነገራት እንድሕር ኣልዩ ከዓ ናይ ፕላሚን ድዩ ወይ ክሰርሕ ትርእዩኒ ወይ ከዓ ባዝሩም ክሰርሕ ትርእዩኒ ሻወር ክሰርሕ ትርእዩኒ ከምኡ ድማ ማተኔላ ክጋጥም ትርእዩኒ በቲ ከዓ ናይ ፍሎር ኮነ ናይ ዕንጨይቲ ዘለዎ ድራይወል ዘሎ ብሓፈሻ ናይ ኤሌክትሪክ እውን ከምኡ ትርእዩኒ ኢኹም ማለት እዩ ስለዚ ኣይተጋግኹምን እሱ ኩሉ ሓደ ዓይነት ገሬ ዝሰርሖ ስራሕ ማለት እዩ ኣነ ከመይ ጀሚረ ንዝብል ሕቶ ብኸመይ ኢኻ ጀሚርካዮ ወይ ከዓ ብኸመይ ኢና ክንፈልጦ ክንመሃሮ ንኽእል ኢልኩም ተሓትኑ ሰባት ኣለኹም ንመጀመሪ ዝኣክል ገሬ ኣነ ኣብ ኤርትራ ከለኹ ናይ ፈለኛሞ ዕድላት ረኺበ ፈለኛሞ ሰርሕ ነይረ ካብ ከረዴን ሳርማዝ ተሰጋጊርና ድማ ሕጂ ኣብዚ ደረጃ ዝበፂሐ ኣለኹ ማለት እዩ እሱ ጠቒሙኒ መስለኒ እቲ ሂንት ናይ ፈለኛሞ ስለ ዝፀንሐ ኣብ ኮንስትራክሽን ድማ ሓደ ዓመት ኣብ ናይ ኮንስትራክሽን ካምፓኒ ከም ካርፔንተር ሄልፐር ኮይነ ተሓጋጋዚ ናይ ካርፔንተር ሄልፐር ኮይነ ንሓደ ዓመት ሰሪሐ ካብኡ ናብኡ ከምኡ እንዳበልኩ እቲ ክስታያት ምስ ረኣኽዎ እቲ ሰራርሓ ካብ ፈለኛሞ
ብዕንጨይቲ ዝስራሕ ክሳብ ዝኾነ እሳ ዴቨሎፕ ገይረያ ኣዝ ቢልዲንግ ሜንተናንስ ከዓ ዝዕረ ነገራት ዝፅገን ነገራት ዘለዎ ነገር ከዓ ኣብኡኻ ከም ቢልዲንግ ሜንተናንስ ኮይንካ ንሓደ 6 ዓመት ሰሪሐሉ ማለት እዩ። ኣብኡ ክመፁ ከለዉ ፕላመር ይመፅእ ድራውሊክ ንብሎ ብናይ ዓድና ማለት እዩ ኤሌክትሪክሻን ይመፅእ ሕብሪ ዝለኪ ይመፅእ ፍሎር ዘጋጥም ይመፅእ ከምኦም ምስኦም ዝኣመሰሉ ክራኸብ ከለኹ ምስኦም ኮኔክት እንዳገበርኩ ዘይፈልጦ ሕቶታት እንዳሓተትኩ ከምኡ ድማ ካብቲ ስራሕ ወፂአ ድማ ከምዚ ኤክስትራ ስራሕ ድማ ኣብቲ ከባቢይ ንዝርከቡ ሰባት ኣነ ከምዚ ይሰርሐ ከምዚ ክእለት ኣለኒ እሞ ሕብሪ ዝልከ እንድሕር ኣልይኩም ኢለ ሕብሪ ይለኸየሎም ሎሚ ባዝሮም ዝቕየር እንድሕር ኣለዎም ባዝሮም ይቕይረሎም እንድሕር ዝኾነ ሪሞደል ዘድልዮ ነገር ኣልዩ ከዓ ሪሞደል እንዳገበርኩ ትርፊ ግዜ ከምኡ እንዳገበርኩ በቲ ቀትሪ ክሰርሕ ይውዕል እሞ ተወሳኺ ስራሕ ከዓ ንዕኡ ከም ተወሳኺ ስራሕ ሒዘ ከዓ እቲ ስራሕ ቀፃልነት ገይረሉ ማለት እዩ። ብድሕሪኡ 6 ዓመት ኣብቲ ክሰርሕ ከለኹ 6 ዓመት ከዓ በቲ ሳይት ከዓ ካብኡ ተፈሊሰ ይሰርሕ ነይረ ማለት እዩ። ሕጂ እቲ ብቲዮሪ ዝሪኦ ዝነበርኩ ዝሓቶም ዝነበርኩ ፕራክቲካል ከዓ ኣብቲ ስራሕ ይነጥፈሉ ስለ ዝነበርኩ ከዓ መዓልታዊ እንዳበልኩ ካብኡ ተመክሮ እንዳወሰድኩ ሎም መዓልቲ ስራሕ ክዋ ኣብታ ትመፅእ ሓንቲ ስራሕ ድማ እታ ጌጋይ ተረዲኣትኒ ድማ ከምዚ ከመሓይሾ ነይርኒ ትብሎ ነገር ማለት እዩ። ስለዚ ኩሉ ግዜ ኣብ ስራሕ ከምዚ ንብሎ ኣብ ትምህርቲ ኩሉ ግዜ ተምሃራ ኢኻ ምክንያቱ መዓልታዊ ትመሃሮ ነገር መዓልታዊ እንዳወሰድካ ስለ ትኸይድ ማለት እዩ። ስለዚ ኣነ ድማ ኩሉ ግዜ ተምሃራይ ብስራሕ እዚ መዓልታዊ ድማ በቲ ሎሚ ዝሰራሕክዎ ድማ ፅባሕ ንጎሆ ከዓ ካልእ ዓይነት ክኸውን ከም ዝኽእል እንዳኣመንኩ ኣብኡ ዝነጥፍ ዘለኹ እየ ማለት እዩ። ኣጀማምራይ ዝምልከት እንድሕር ነይሩ ኣነ ዋላ ሓንቲ በጀካ ፈለኛ እሞ ካልእ ኤሌክትሪክ ናይ ኤሌክትሪክ እውን ናይ ሆም ኢንስታሌሽን ኣብ ኤርትራ ከለኹ ቁሩብ ናይ ሃይ ስኩል ዝነበራ ትምህርቲ ብአን ተጠቒመ ይሰርሕ ነይረ ማለት እዩ። ገና ኣብ ኤርትራ ከለኹ ኣብዚ ምስ ወፃኹ ድማ እሱ ሓጊዝኒ ምስቲ ዘሎ ቴክኖሎጂ ድማ ሕጂ ናተይ ቤስት ሪፈረንስ እንታይ እንድሕር ኢልኩምኒ ዩቱብ እዩ። ኣብ ዩቱብ እቲ ዘድልየኒ ነገራት እንዳረኣኹ ድማ ምስቲ ዝሰርሖ ነጥፈታት ምስኡ ክስታይ ገይረ ድማ እቲ ክሰርሖ ዝደሊ ነገራት ይሰርሕ ማለት እዩ። ካልኣይቲ እታ ቀንዲ ናተይ እንታይ እያ ኣይፈልጦን እየ ትብል የላ ናብ ርእሰይ ኣይጥቀመላን እየ ኣይከሎን እየ ዝብል ከዓ እዚአን ክልቲአን ማለት እዩ። ምክንያቱ ዝኾነ ነገር ክሳብ ዘይፈተናዮ ክሳብ ዘይረኣናዮ ኣይንኽእሎን ኢና ኢልና እንድሕር ካብ ኣፍና ወፅዩ እቲ ነገራት እቲ ኦልሬዲ ርእስና ኣሚኑ ስለ ዘሎ ርእስና ድማ ነቲ ዝሃብናዮ ስለ ዝቕበል ኣይከሎን ኢልና ብዘደቀስናዮ ነገር ብኡ ይድቅስ ማለት እዩ። ስለዚ ኣይከሎን እየ ኣይፈልጣን እየ ክሪአ ኣለኒ ክፍትና ኣለኒ ክሳብ ሓደጋ ዘየምፀትለይ ከዓ ሓደጋ ተምፀለይ እንድሕር ኮይና ተሰሚዓትኒ ግን ነታ ነገር ብኣፍልጦ ክሰርሓ ከለኹ ከዓ ደስ ይብለኒ ማለት እዩ። ብኸመይ ኢና ናብ ከምዚ ስራሕ ንጅምር ወይ ከዓ ብኸመይ ኢና ናብዚ ለሚድና ክንኣቱ ንኽእል እንዳር ኢልኩም ነገር ኣነ ዝተጠቐምኩለን ክነግረኩም ማለት እዩ። ኣብዚ ዘለኽዎ ኣብ ኣሜሪካ እየ ዘለኹ ኣብዚ ዓዲ እንታይ ኣሎ 3 ነገራት ክነግረኩም ማለት እዩ። ሓደ እቲ ብኮርስ ሞያ እንመሃሮ ኣብ ኮሚኒቲ ኮሌጅ ከድና ኣብቲ ከባቢና ዝርከብ ናይ ኮሚኒቲ ኮሌጅ ኣሎ ልክዕ ከምዚ ናይ ትምህርቲ ኣካዳሚ ናይ ኣስኳላ እንመሃሮ ልክዕ ናይ ሞያ ከዓ ቤት ትምህርትታት ኣሎ። ብፍላይ ድማ እንድሕር ኣብ ኣሜሪካ ኣለኹም ኮንኩም ምናልባት ናይ ካልእ ሃገራት ይፈላለ ኸውን እዩ ግን ኣብ ኣሜሪካ እንድሕር ክንዛረብ ኮይና ልክዕ ናይቲ ኮሚኒቲ ኮሌጅ ናይ ኣካዳሚ ትምህርቲ ንኸዶ ማዕረ ማዕሪኡ ድማ ናይ ኮርሳት ኣሎ። ናትና ሆቢ እንታይ እዩ እቲ ንሕና ደስ ትብለና ንፈትዎ ነገራት እንታይ እዩ ኣብኡ ኸይድና ናይ 6 ወርሒ ድዩ ናይ 3 ዓመት ዲፐንድስ እቲ ንሕና ኮርስ መሪፅና ዘለና ክንወስዶ ንኽእል ኢና ማለት እዩ። ብኡ ጌርና ድማ ሰርቲፋይ ክንከውን ንኽእል ኢና። ሰርቲፋይ ምስ ኮንና ድማ እቲ እንደልዮ ወይ ከዓ እቲ ዝተምሃርናዮ ትምህርቲ ክንሰርሓሉ ንኽእል ማለት እዩ። ምናልባት ኣብዚኣ ትደጋገም እንታይ እያ ክንጅምር ንደሊ ክንሰርሕ ንደሊ እሞ እቲ ዝጀመርናዮ ነገር ግን ከይወዳእናዮ ከለና ካልእ ሓሳብ ብመፀና እሞ ናብኡ ንዝምብል ማለት እዩ። ስለዚ እንታይ ንኸውን እቲ ዝጀመርናዮ ትምህርቲ ከይወዳእናዮ ከለናስ ንዕና ቋርፆ ሞ ካልእ ንኣቱ ሕጂ ከምዚታት ክመፅእ ከሎ ንሓንሳብ እያ ድሕሪት ገዲፍናዮ ዝመፃና ነገር ዝእለ ክህልወና ይኽእል እዩ ግን ተሓፃር ግዜ ወሲና እንድሕር ተማሂርናዮ ግን ነቲ ዝመፅእ ዘሎ ዝበዝሕ ግዜ ክትዕውተና ትኽእል እያ ማለት እዩ። ኮርስ እንድሕር ጀሚርና ፕሊስ ብዝተኻእለ መጠን እታ ዝጀመርናዮ ኮርስ ክሳብ መወዳእታ ነብፅሓ እያ ማለት እዩ። ምስ ኣብፅሓናያ ድማ ኣብፅሕናያ እንዲና ኢልና ጥራይ ክንገድፋ ዘይኮንና ዘለና በታ ዘብፃሕናዮ መንገዲ ከዓ እታ ዝተምሃርናዮ ክንጥቀመላ ከለና ከዓ እቲ ናትና ከይርስዓናዮ ከለና ምስ ግዜ ክንጥቀመሉ ንኽእል ኢና ማለት እዩ። እዚኣ ተቐዳሚት እያ ማለት እዩ። እታ ካልኣይቲ ድማ እንታይ እያ
ኣብቲ እንሰርሓሉ ዘለና ስራሕ ተቆፂርና ክንሰርሕ ከለና ለሰይ ፕላሚን እንድሕር ከምቲ ሓጋጋዚ ፕላመር ኢልና ወይ ከዓ ተሓጋጋዚ ድራውሊኮ ኢልና እንድሕር ስራሕ ጀሚርና ኣብቲ እንሰርሓሉ ካምፓኒ ገሊኦም እንታይ ይህቡ እዮም ፍሪ ክላስ ይህቡ እዮም ማለት እዩ በቲ እንዳስርሑካ ከለዉ በቲ ድማ ናቶም ኮርስ ይህቡካ እሞ ምስኦም ከም ተምሃራይን ከም ሰራሕተኛን ኮንካ ትሰርሕ እሞ እቲ ኮርሳት ምስ ወዳእካዮ ከዓ ምስኦም ልክዕ እሶም ሰርቲፋይ ገይሮም ከዓ ብናቶም መንገዲ ጌርካ ከዓ እቲ ሰርቲፊኬሽን ክትረክቦ ትኽእል ኢኻ ናይ ዝኾነ እንደልዮ ዓይነት ሞያ ማለት እዩ ናይ ኤችቫክ ናይ ኤር ኮንዲሽኒንግ እንድሕር ኮይኑ ናይ ፕላሚን እንድሕር ኮይኑ ንበልናይ ካልእ እውን ናይ ፍሬሚንግ ድራይቮሊንግ ገለ እንድሕር ኮይኑ በብናቱ ዓውዲ ማለት እዩ እቶም ንስርሓሎም ወይ ከዓ ዘስርሑና ትካላት ናቶም ኮርስ ኣለዎም ናቶም ኮርስ ሂቦም ከዓ ሰርቲፋይ ይገብሩና እዮም ማለት እዩ እታ ሳልሰይቲ ድማ ካብተን ሓንቲ ኣነ ዝተጠቐምኩላ መንገዲ ማለት እዩ ኣብቲ ንሰርሖ ስራሕ ኣብ ዝተወሰነ ቦታ ፖዚሽን ናትና እቲ ሞያ ናትና ኣብ ሓደ ቦታ ናይ ስራሕ ኮይንና ካብ 4 ዓመት ንላዕሊ እንድሕር ሰሪሕና ኣብ ሓንቲ ትካል ከይወፃና ካብኣ ማለት እዩ በቲ ወርክ ኤክስፒሪየንስ ተባሂሉ ናይ ተመክሮ ስራሕ ተባሂሉ ብኡ ከዓ ሰርቲፋይ ክንከውን ንኽእል ኢና ማለት እዩ ስለዚ እቲ ሓንቲ ኣነ ዝተጠቐምኩላ መንገዲ እንድሕር ኣላ ኮይና ኣብ ሓደ ትካል 6 ዓመት ብዘይ ምቁራፅ ስለ ዝሰራሕኩ ክሰርሕ ከለኹ ምስቶም ዘስርሑኒ ዝነበሩ ድማ ኣብቲ ዝወፀሉ ግዜ ድማ ብሰላም ማለት ብሰላም ምስቶም ዘስርሑንስ ከምቲ ዝነበርናዮ ብዘይ ዝኾነ ምግጫው ክኸይድ እንደ ክገድፎ እንደ ስራሕ ኢሎም ምስኦም ከይተባእስኩ ብፍቕሪ ምስ ሰላም ካብኦም ወፅየ ምስኦም ከም ዝሰራሕኩ ድማ ምስክርነት ሌተር ፀሓፉለይ ኢለ ከዓ ብሰላም ምስ ወፃኹ ከዓ እንታይ ገይረ መሲልኩም እቲ ናትና ትካል ወይ ከዓ ናትና ቢዝነስ ክንሓስብ ከለና ቀዳምነት ዘድልየና ኣብቲ ንነብረሉ ሃገር ሕጋዊ ክንከውን ክንክእል ኣለና ማለት እዩ እዚ ንምንታይ ዝጠቕመና እንድሕር ኢልና ምክንያቱ ኣብ ዝኾነ ሃገር ትሰርሕ እንድሕር ኣሊኻ እቲ ኢንካም ናትካ እቲ መንግስቲ ክፈልጦ ኣለዎ መንግስቲ እንድሕር ፈሊጥዎ ከዓ ካብኡ ከዓ ግብሪ ክትከፍል ስለ ዘለካ ማለት እዩ ሓደ ንሱ ካልኣይ ከዓ ውሑስ ክኾነልካ እንድሕር ኮይኑ ዝኾነ ምስ ተጋጥመካ ስራሕ ከለካ እውን ሕጋውነት ክተልብስ ኣለካ እቲ ስራሕካ ማለት እሱ ከዓ እንታይ እዩ ኤልኤልሲ ይበሃል እቲ ኤልኤልሲ ብናቱ ከተማ ኣፀዋውዓ ክፈላለዩ ይኽእል ይኸውን ግን ኣብዚ ኤልኤልሲ ንብሎ እሱ ድማ ንምንታይ ዝሕግዘካ ከም ብርኪ ወይ ዘይኮነስ ከምዚ ትካል ናይ ባዕልካ ትካል ርእስኻ ዝኽኣልካ ትካል ምዃንካ ማለት እዩ ዝኾነ ነገር እንድሕር ኣሊኻ በቲ መንግስቲ ትደልዮ ነገራት እንድሕር ኣልዩ ከም ቢዝነስ ይሕሰበልካ ማለት እዩ እዚ ሕጂ ፍሉይ ዝገብሮ ካብቲ ፐርሰናል ናትካ ፍሉይ እዩ ማለት እዩ ሶ ፐርሰናል ዝኾነ ነገር ተቆፂርና ፔቸክ እንበሎ ሕጂ እሱ ፐርሰናል እዩ ዝበሃል እንድሕር ብኤልኤልሲ መሰረት ወይ ከዓ ብቢዝነስ መሰረት እንድሕር ጌርናዮ ግን ዝኾነ ሽም ንሃቦ እቲ ቢዝነስ ብሽም ናዲና ክንገብሮ ዋላ ብሽም ገለ ፍሉጥ ነገር ዲና ክንገብሮ ሰፐሬት ይኸውን ማለት ስለዚ በቲ ቢዝነስ ዝረኸብናዮ ነቲ ቢዝነስ ይኣቱ በቲ ናይ ውልቅና ዝረኸብናዮ ከዓ ናብቲ ውልቅና ፐርሰናል ይኣቱ ማለት እዩ ሶ እቲኣ ቢዝነስ ስለ ዝኾነት ናታ ሽም ናታ ኣካውንት ባንክ ንገብረላ እሞ ዝኾነ ዝሰራሕናዮ ነገር ከዓ ናብኣ ናይታ ባንክ ናይታ ቢዝነስ ተላታ ወይ ከዓ ናይታ ኤልኤልሲ ዝበልና ናብአን ሰፐሬት ንገብረን ማለት እዩ ስለዚ እዚአን ሰለስተ መንገድታት ክንኣትወለን ወይ ከዓ ክንመሃረለን ክንፈልጠለን ንኽእል መንገድታት እየን ማለት እዩ ስለዚ ምናልባት ኣነስ ክሰርሕ ኣለኒ ናይ ግድን ክመሃር ግዜ የብለይን ገንዘብ የድልየኒ እዩ ክንብል ንኽእል ኢና እሱ ከዓ እንታይ ክንገብር እንዳስራሕና ከለና ኣብቲ ንሰርሓሉ ቦታ ከምቲ ሓጋገዝቲ ዋላ እንዳኽኣልናዮ ከለና ነቲ ሞያ እንዳፈለጥናዮ ከለና ነቲ ሞያ ከምቲ ሓጋገዝቲ ኢልና እሞ ንእቶ ኢድና ምስ ረኣዩና ስራሕና ምስ ረኣይዎ ብድሕሪኡ ምስኦም ኮይንና እውን እቲ ስራሕ እቲ ሞያ ክንቅፅሎ ንኽእል ኢና ኣብቲ ከባቢና ዝርከብ እንድሕር ድኳን ድዩ ሬስቶራንት ድዩ ዝኾነ ናይ ከባቢና ዝርከብ ደሎ ቦታታት ድማ ቴሌፎንና እንዳሓበርና እንድሕር ከምዚ ዘድልየኩም ኮይኑ ኣነ ከምዚ ክእለት ኣለኒ ኢልና ቢዝነስ ካርድ ኣውፂና ዋላ እንድሕር ገዲፍናሎም ከዓ እንታይ ክገብረና ክእል ነቲ ዘለና ሞያ ክንዕብዮ ንኽእል ኢና እንዳዝማረር እንታይ ኢና ንሰርሕ ነና ትዕበትን ኣስ እታ ንሰርሓላ ሞያ ክንዕብያ ምስ እንደሊ ኣብቲ ከባቢና ደሎ መካኒክ እንድሕር ኮንካ መካኒክ እንድሕር ትሰርሕ ኮንካ ተቆፂርካ ካብኡ ወፂኻ ድማ እንታይ ክትገብር ትኽእል ኢኻ ኣነ መካኒክ ኦይል ዝቕየር እንድሕር ኣልይኩም ጎማ ዝቕየር እንድሕር ኣልይኩም ክቕይረልኩም እኽእል እየ እንዳበልካ
ኣብቲ ከባቢኻ ዘሎ ስቲል ናትካ ክሰርሕ ትኽእል ብኸምኡ እንዳገበርካ ከዓ እቲ ናትካ ካስተመር ተዕቢ እሞ ብዙሕ ካስተመር ምስ ሓዝካ ከዓ ናትካ ወጊንካ ከዓ ክሰርሕ ትኽእል ማለት እዩ። ሓደ ካብቲ ዝተጠቐምኩሉ መንገዲ ማለት እዩ ኣብቲ እንዳሰራሕኩ ከለኹ ናተይ ካስተመርስ ክሬት ገይረ በቢግዜ ነቲ ናተይ ሽም እንዳዓበኹ እቲ ዝሰራሕክዎ ስራሓት ከዓ ልክዕ ከምዚ ሶሻል ሚድያ ንምንታይ ኢና ንጥቀመሉ እንድሕር ኢልና እቲ ዓብይ ኣድቨርታይዝመንት ክንገብረሉ ንኽእል ስራሕና ክነላልየሉ ንኽእል ንሕና መን ኢና ክነላልየሉ ንኽእል ዝሕግዘና ከዓ ሶሻል ሚድያ ኣሎ ማለት እዩ። ስለዚ ኣብቲ ኣነ ዝጥቀመሉ ናይ ቲክቶክ ድዩ ናይ ፌስቡክ ድዩ ኢንስታግራም እዚኣ ከምዚ ነይራ ቅድም ሕጂ ድማ ከምዚ ቀይረ እያ ኢለ ፖስት ይገብር ዋላ መግለፂ እንተዘይገበርኩሉ እቲ ስራሕ ከም ስራሕክዎ ግን ኣብኡ ሸር ይገብሮ እሞ ብድሕሪኡ ንዕኡ ዝረኣየ ሰብ ከዓ እንታይ ክገብር እንድሕር ከምኡ ክስርሕ ድልየት ዘለዎ ኮይኑ ብኡ ኣጋጣሚ ገይሩ ከዓ ክረኽበና ክእል ማለት እዩ። ቴሌፎንና እንድሕር ፅሒፍናሉ ኢሜይልና እንድሕር ፅሒፍናሉ ወይ እውን ኣብኡ ብዝፅሕፉልና ኮመንት ፕራይቬት ጌርና ፅሒፍና እውን ነቶም ሰባት እንድሕር መሊስናሎም ክንረኽቦ ንኽእል ኢና ማለት እዩ። ስለዚ እቲ እንዳሰራሕናዮ ከለና ምናልባት ክእለት ዘለና ክንከውን ንኽእል ኢና ግን ምስ ሰባት ክንላለስ ስለ ዘይከኣልና ምስ ሰባት እውን ኣድቨርታይዝ ክንገብር ስለ ዘይከኣልና እቲ ሞያና ዘይክንሰርሓሉ ንኽእል ኢና ማለት እዩ። ስለዚ ኣብቲ ከባቢና ብዝርከብ ዋላ ሰርች ጌርና ኣብ ጎግል ኣቲና ኮንስትራክሽን እንድሕር ኮንካ ክሰርሕ ትደሊ ዘለካ ኮንስትራክሽን ካምፓኒስ ብዙሓት ኣለዋ ኣብኦም ከይድና ኣፕላይ እንድሕር ጌርና እንድሕር ክንፈልጦ ደሊና እውን ተሓጋገዝቲ ኢልና ክንኣቱ ከለና ሞር ክስታይ ይገብረና ማለት እዩ። ሽዑ እንታይ እዩ እቲ ናትና ሌቨል ኣብ ርእሶም ሒዞሞ ዝፀንሑ ከም ትሑት ገይሮም ስለ ዝወስድዎ እንድሕር ከምዚ ይኽእል የልናዮም ንሓንሳብ እንታይ ይብሉናዮም ሰርቲፊኬት ኣለካ ዶ ወረቐት ኣለካ ዶ ኣንፃልና ገለ መልታት ይመፅእ እዩ ምስቲ ናትና ክስታይ ኣረኣይኻ ክእለት ቋንቋ የድልየካ ወይ እውን እቲ ኣስማት ካብ ዘይምፍላጥና ብሞያ ክንሰርሖ ከለና ክንሰርሖ ንኽእል ኢና ግን ተዛሪብና ክንእምነሎም ኣብ ናይ ንኽእል ግዜ ግን እንታይ ክንገብር ንኽእል ኢና ከም ተሓጋገዝቲ ኢልና እሞ ንእቶ ሽዑ እቲ ኢድናን ስራሕናን ምስ ረኣይዎ ንሕና ተሓጋገዝቲ ዘይኮንና ባዕልና ክሬተርስ ምዃንና ከዓ ሽዑ ክርኢናዮም ማለት እዩ። ስለዚ ከምዚ ብትሑት ኢልና ጀሚርና ሽዑ እቲ ናትና ስራሕ ምስ ረኣናዮም ተደለይቲ ክሳብ ክንደይ ምዃንና ሽዑ ክነምኖም ንኽእል ኢና ማለት እዩ። ስለዚ ከምዚ ጌርና እውን ክንጥቀም ንኽእል ኢና ማለት እዩ። ካልእ ዝበዝሕ ግዜ ትብል ኢኹም ኣነስ ኣብ ከምዚ ሞያ ክሰርሕ ይደሊ ግን ንሰዓት ክንደይ ኢና ንኽፈል ክንደይ ኣታዊ ኢና ነእቱ ገለ ንብል ኢና ንሓንሳብ ማለት እዩ። ተቆፂርካ ክሰርሕ ከለካ ሰዓትካ ጥራይካ ትርኢ ሰዓትካ ማለት ክትርኢ ከለካ ከዓ ከመይ ይመስልኩም 8 ሰዓት ትሰርሕ መዓዝ ትኣቱ መዓዝ ትወፅእ ትፈልጥ ኢኻ እንታይ ስራሕ ትሰርሕ ይሰርሕ ኣይሰርሕ ግን ኣይግድሰካን እዩ። ምክንያቱ ተቆፂርካ ክትሰርሕ ዘለካ እተን ሰዓታትካ ጥራይካ ትቕብል ክሳብ ዝሰራሕካየን ከዓ ትሰርሕ ማለት እዩ። ኣብ ናትካ ክኸውን ከሎ ግን ብዙሕ ነገር እዩ ዝሓተካ ብዙሕ ሰዓታት ክሰርሕ ኢኻ ብዙሕ ሰዓታት ምስራሕ ጥራይ ዘይኮነ እውን እቲ ከምቲ ናይ ቀደም ሰዓታት ቆፂርካ ትፍዶ ሰንተኣተወን ዝነበርካ ይፍለ እዩ ማለት እዩ። ምክንያቱ ሓላፍነት ሙሉእ ሓላፍነት ኣብ ነብስኻ ስለ ዘሎ ማለት እዩ። እቲ ስራሕ ክሰርሖ ትደሊ ክትውድኦ ትደሊ እቲ ኣታዊ ናትካ ከዓ ማዕረ ማዕሪኡኻ ከምኡ ክተኺዶ ትደሊ ማለት እዩ። ምክንያቱ እቲ ስራሕ ክሳብ ዘይወዳእካዮ ብኩንትራት እንድሕር ኮንካ ትሰርሖ ዘለካ እቲ ቀደም ፔቸክ እዩ ዝመፀካ ነይሩ ኣብቲ መዓልቲ ቆፂሩ ማለት እዩ። እዚ ግን ክሳብ እቲ ስራሕ ዘይወዳእካዮ ግን ነቲ ስራሕ ክሳብ ትውድኦ ዝመፀካ ገንዘብ ዘይእኹል ክኸውን ንኽእል እዩ። ሴቭ እንተዘይፀኒሕካ ከዓ እንታይ ክገብረካ ክእል እዩ ነቲ ትሰርሖ ዘለካ ቁሩብ ንድሕሪት ክመልሰካ ክእል እዩ ማለት እዩ። ሕጂ ንእግረ መንገደይ ምናልባት ቢዝነስ ክንገብር ንደሊ ሰባት እንድሕር ሃሊና ክሳብ ደልዲልና እቲ ቢዝነስ ጀምርናዮ እቲ ንሰርሓሉ ናይ ቀደም ስራሕና ተዘየቋረፅናዮ ተመራፂ እዩ። ምክንያቱ ወይ ከዓ ካልኣይ ኢንካም እንድሕር ሃሊና በጀካቲ ቢዝነስ ካልኣይ ኢንካም ንገብረሉ ንፈጥረሉ መንገድታት እንድሕር ሃሊና ክሳብ ንድልድል ፅቡቕ መንገዲ ኮይኑ ይስማዓኒ። ምናልባት ሕጂ ከምዚ ቢዝነስ ናተይ ክገብር እየ ናተይ ገይረ እንድየ ክገድፎ እየ ንብል እንድሕር ኮይና መጀመርያ ክንሰርሕ ከለና እተን ዓመት 2 ዓመት 3 ዓመት ዘለዋ መሰጋገሪ እየን። ፕላን ናትና ንቅልጥፍ ኢልና ለውጢ ክንርኢ ዘይኮነን ንመፃኢ ካብ ሎሚ 5 ዓመት ከመይ ክኸውን እየ ዝደሊ ካብ ሎሚ 6 ዓመት ዘሎ ፕላን ናተይ እንታይ እዩ ነዚአን ዘለዋ ንሸፊነ ኣብ ከምዚ ክበፅሕ ኢልና እንድሕር ሓሲብና ግን ምስ ናይ ፈጣሪ ሓገዝ ከዓ
ክኾነልና ይኽእል እዩ። ስለዚ ክንጅምር ከለና ናይ ነዊሕ ንሕሰብ ነዊሕ ክንሓስብ ከለና ከዓ እቲ ንደልዮ ዘለና ዕላማ ክነሃርሞ ስለንኽእል ኣብ ግዝያዊ ደይኮነ ክንደይ ክንእቱ ኢና ክንደይ ክነውፅእ ኢና ካልኣይ ከዓ እቲ ንሰርሖ ስራሕ ነብስና ባዕልና ኢና ንኸፍላ ምሽ ቫልዩ ኣነ ናተይ ቫልዩ እንታይ እዩ ክንደይ ክኽፈል ዘለኒ ሕጂ ከምኡ ክብል ከለኹ ድማ እንታይ ክገብር ኣለኒ ማዕረ ማዕሪኻ እቲ ዝሰርሖ ስራሕ ከዓ ባዕሉ ክንዲ ዝኽፈለኒ ከም ዝብል ጌረ ክሰርሖ ክኽእል ኣለኒ ማለት እዩ። እንድሕር እቲ ስራሕ ብፅፉፍ ብግቡእ ጌርና ሰሪሕናዮ እቲ ዝሰራሕናሉ ሰብ ከዓ ክንዲ ዝኽፈለና ክንብሎ ከለና ድሕር ኣይብልኒ ምክንያቱ እንታይ እዩ ዝርኢ ዘሎ እቲ ዝሰራሕካዮ ስራሕ ባዕሉ ይዛረብ ስለ ዘሎ ማለት እዩ። ናትና ክፍሊት ብኸመይ ኢና ነብሎ እንድሕር ኢልና ኣነ ናተይ ቫልዩ ክንደይ እዩ ክንደይ ወር ዝገብር ኣነ ተደዊልኒ ስራሕ ክኸይድ ከለኹ ካብታ ዝተደወለትኒ ኣትሒዘ ናብኡ ናብቲ ቦታ ክሳብ ዝበፅሕ ዘሎ ግዜ እቲ ስራሕ ዋላ ናይ 10 ደቂቕ ይኹን ኣነ እንድሕር ናይ 10 ደቂቕ ኮይና ናይ 10 ደቂቕ ፀኒሑ 10 ደቂቕ ሰሪሕዎ ክብለና ከሎ ሓደ ሰብ ንዕኡ ይኮንኩን ዝሪአ ኣነ ነየናይ ዝርኢ ነቲ ክንደይ ዓመት ሰሪሐሉ ኣለኹ ስራሕ እዚ ናተይ ሞያ እንታይ እዩ ሰሪሐ የኸ ብግቡእ ብፅፉፍ ደ ዝሰርሖ ዘለኹ ካብ ገዛይ ክሳብ ናብኡ ናብቲ ቦታ ዝኸይድ ክንደይ ግዜ ወሲዱለይ ኣብቲ ስራሕ ከ እንታይ እየ ሰሪሐ ነዚአን ኩለን ኳልኩሌት ጌርና ሽዑ እንታይ ንገብር ኣነ ክንዚኣ ታይም ኣጥፍየ ክንዚአን ንብረት ቀይረለን ክንዚአን ከዓ ይግባእ እንኢልና ከዓ ሽዑ እቲ ናትና ኢንካም ከዓ ብከምኡ መንገዲ ከዓ ቻርጅ ክንገብር ንኽእል ማለት እዩ። ስለዚ ምናልባት ከመይ ጌርና ዲል ንገብር ዝብል ክመፀና ይኽእል እዩ። ዲል ክንገብር ከለና መጀመርያ ካስተመር ናትና እንድሕር ሃልዩ ኮይኑ ኤስቲሜሽን ፍሪ ኤስቲሜሽን እንድሕር ሂብናዮ ብድሕሪኡ እቲ ዋጋ ናትና ታይምናን ግዜናን ንዕኡ ካልኩሌት ጌርና ከዓ ክንደይ ግዜ ይውዳእና ከዓ ቻርጅ ንገብር ማለት እዩ። ቀዳምነት ክንገብሮ ዘለና ግን መታን ምስቲ ካስተመር ከይንበኣስ ምስኦም ከይነብል ውዕል ክህልወና ኣለዎ ከምዚአን ክስራሕን ከምዚአን ከዓ ክትከፍሉን ኢኹም እንድሕር ኢልና ነቲ ዘስርሕ ፅቡቕ ነቲ ሰራሕተኛ ፅቡቕ ንኩላትካ ፅቡቕ ይኾነልካ ማለት እዩ። ካልእ እንታይ ዝበልኩምኒ ነይሩ ኣብ ምንታይ ኢኻ ትነጥፍ እንታይ ስራሕካ እንታይ ሞያኻ ዝበልኩምኒ ኣለኹም ማለት እዩ። ሞያ ናተይ ኣምላኽ ይመስገን ማለት ኩሉ ናተይ ኩሉ ጊፍት እዩ ማለት እዩ። ጊፍት ማለት ክብለኩም ከለኹ ከዓ ባህላዊ ከምዚ ባህላዊ ሓንቲ ደሲ ኩሉ ግዜ ዝብለኩም እንታይ መዝገባ ኮይኑ እስኪ ምዝግቦ ከለዉ እንታይ ኢሎምን ስምክን ኣደ ንገራና ኢሎምን ስመን ነጊረኖም ስራሕከ ሞያኸ ኢለኖ ሞያ ከዓ ዶክተር እየ ዝወደይ ሕጂ እቲ ዝምዝግብ ዝነበረ ከዓ እቲ ገዝአንን እቲ ክስታየንን ድዩስ ማማ ስምክን ንገራኒ ኣንታ ወደይ ነግረካ ከለኹ ስራሕክን ሞያኽን ከ ሞያ ኢዳ ዶክተር ሕጂ 3 ግዜ ከምኡ ምስ በልኦ እንታይ ኢልን ዶክተር ዳ እንታይ ትሕክማ ምስ በለ እንድሓር እንታይ ኢለና ዝወደይ ኣነስ ባህላዊት መሕረሲት ኣደ ባህላዊት ዶክተር እየ ኢላቶ ማለት እዩ። እንታይ ንምባል ሕጂ እዚ ናተይ ከኣስ ጊፍት እዩ ማለት እዩ። እቲ ጊፍት ሕጂ ርእየ ኣቢልካ ዝኾነ ነገር ቀልጢፍካ ዋላ ሰሪሐ ዘይፈልጥ ይኹን እንድሕር ዝኾነ ነገር ርእየዮ ቀልጢፍካ ናይ ንምስርሖስ ክስታይ ኣለና ማለት እዩ። ካብተን ክሳብ ሕጂ ዘይከኣልክዎን ኮይነን ዘይኮና ወይ ከዓ ኣብቲ ናተይ ፕላን ዘየተኾን ዘለኹ ካብ ስራሕ ኮንስትራክሽን ስራሕ ናይ ገዛ ማለት እዩ 3 ነገራት እየን። እሰን ከዓ ኮንክሪት ኤችቫክ ወይ ከዓ እቲ ናይ ኤሲ ናይ ሂቲንግ ሲስተም ዘሎ ሳልሰይተን ከዓ ሩፍ ማለት እዩ። እዚአን ኣብቲ ናተይ ፕላን ዘየተኽወን ዘለኹ ዓይነታት ስራሕን ንግዝኡ እሰን ከማን ማለት እዩ። ካልእ ግን ያ ኤሌክትሪክ ኢንስታል ክገብር ይኽእል እየ ፕላሚንግ ክሰርሕ ይኽእል እየ ፍሬሚን ድራይወል ክገብር ይኽእል እየ ማተኔላ ከንፅፍ ክሰርሕ ይኽእል እየ ሪሞድል ናይ ምግባር ከዓ ከምኡ እውን ሪኢኹም ዘለኹም ሃርድውድ ላሚኔት ፍሎሪን ከዓ ኣብ ናይ መሬት ምንፃፍ ከዓ ይቕይር እየ ማለት እዩ። ምናልባት በብግዚኡ ገይረ እቲ ናይ ፍሎሪን ኣየናይ ብሉፅነት ዘለዎ ኣየናይ ፍሉይነት ዘለዎ ኣብኡ ብዙሓት ሰባት ሓቲትኩም ኣለኹም ምናልባት ገለ ካብኡ ስለምንታይ እዩ ገሊኡ ክንረግፆ ከለና ስታምፕ ናይ እግርና ዝወፅእ ከምኡ ፍልልያት ዘለዎ ኣሎ ዶ ኢልኩም ዝሓተትኩም ሰባት ኣለኹም። ኩሉ ግዜ እንታይ ፍሎሪን እዩ ግን ምናልባት ክፈላለ ዝኽእል ኣብ ምንታይ መሲልኩም ኣብ ኣገልግሎቱ ካልኣይ ከዓ እቲ ላሚኔት ዝበሃል
ከምዚ ኤምዲኤፍ ዓይነት ናይ ዓድና ንብሎ ነበርና ባኮ ዓይነት እዩ ግን ስሙዚ ብላዕሊ እሱ ብማይ ጌርና ክንውልውሎ ከለና ኩሉ ግዜ መወልወሊ ወሳኒ እዩ ማይ ጌርና ዘይምውልዋል ምክንያቱ ነቲ ማይ ብግዜ ኣብቲ ጆይንት ናቱ እንድሕር ኣትዩ ንላዕሊ ክወፅእ ስለ ዝኽእል ማለት እዩ እቲ ስታምፕ ዝወፀልና ዘሎ ኮይኑ ዝርዳእኒ ግን እቲ እንጥቀመሉ ዓይነት መወልወሊ ስቲክ እንድሕር ኮይኑ ኩሉ ግዜ ሙቭ ክንንቀሳቀስ ከለና ካብ ደገ ሒዝናዮ ዝመፀና ነገር ኣብቲ ገዛና ምስ ጫማና እንድሕር ንኣቱ ኣለና ኮይና ኩሉ ግዜ ጫማና ከዓ ለማፅ እንድሕር ኮይኑ በቲ ትሕቲኡ ኣብቲ ናይ ፍሎር ናይ ምትራፍ ተኽእሎታት ኣለዎ ማለት እዩ ስለዚ ኣብቲ ናይ መፅረይ ተደይ ኮይኑ ኣብቲ ፍሎር እኮ ፍልልይ ዘለዎ ኣብ ኳሊቲ ናቱ ዓይነታት ናቱ ተዘይኮይኑ ኣብ ምፅራይ ግን ወላ ሓንቲ ፀገም ዘለዎ ኣይኮነን ላምነ እቲ ፕላንክ ዝበሃል ከዓ ፕላስቲክ ዓይነት ኮይኑ ናይ ወረር ፕሩፍ ናይ ማይ ምፅዋር ክእለት ዘለዎ ማለት እዩ እቲ ሳልሳይ ከዓ ሃርድውድ ዝበሃል ከዓ ናይ 3/4 ሳይዝ ርጉዲ ዘለዎ ኮይኑ ወይ ብመስማር ወይ ከዓ ጉሉ ጌርና ከዓ ክንስምሮ ንኽእል ዓይነት መሰመር እዩ ማለት እዩ ምናልባት ካልእ እውን ከም ተወሳኺ እንታይ ንገብር ኢና ኣነስ ከምዚ ተማሂረ ከምዚ ሞያ ወሲደ ከምዚ ኮርስ ወሲደ ግን ኣበይ ከይደ ከም ዝሰርሕ ሲ ኣይፈልጥን ትብሉን ሰባት እውን ኣለኹም እዚኦም እውን ልክዕ ከማ ማለት እዩ እታ ዝወሰድናዮ ኮርስ እታ ዝሰራሕናላ ስራሕ ኣብ ከምኡ እቲ ዝወሰድናሉ ዓይነት ሞያ ኣብ ከምኦም ኣቲና ወይ ከዓ ሰርች ጌርና ኣብቲ ከባቢና ዝርከብ ምስኦም ክንሰርሕ ከለና እቲ ዝበለፀ እዩ እንድሕር ኣፍልጦ ተመክሮ ኣለና ከዓ ኣብቲ እንቕመጠሉ ከተማ ከይድና ኣብቲ ናይ ስራሕ ናይ ቦታ ከይድና ከዓ ኣነ ከምዝን ኮርስ ወሲደ ነይረ ናተይ ክኸፍት ደልየ ኢልኩም ዘማኽረኩም ሰባት ክትረኽቡ ከለኹም ፅቡቅ እዩ ብኡ መሰረት ጌርኩም ከዓ እቲ ዘድልየኩም ሕጋዊ መንገድታት ጌርኩም ክሰርሕሉ ትኽእሉ ኢኹም ዝብል ሓሳብ ኣለኒ ማለት እዩ ብዙሕ እቲ ሕቶታት ግን ገለ ንሎሚ ምናልባት ከይነውሕ እንድሕር ነዊሐ እውን ክሳይ ከየሰልችወኩም በብኡ ከምኡ እናገበርና ግን ኣድላይ እንድሕር ኮይኑ ከማን ብላይፍ ኣቲና ናይ ሕቶን መልስን ክስታይ ግዜ ክንሰርዕ ተስፋ ይገብር ንገለ ካብቲ ናተይ መበገሲ ንሕቶኹም እኳ ኣይመለስኩን ዘለኹ ክሳብ ሕጂ ግን እቲ ናተይ መበገሲ ኣብ ኩሉ ትርኢኑ ምክንያት ኣብ ኩሉ ንጥፈታት ይነጥፍ እየ ኩሉ ስራሕ ትሰርሕ እየ ማለት እዩ እቲ ዝሰርሖ ስራሕ ከዓ ናሽቱ እናገበርኩ ከዓ ሸር ይገብሮ እየ ማለት እዩ ከም ግዜ ግን ከም ፍቓድ ኣምላክ ኩሉ ግዜ እንድሕር ኣድላይ ኮይኑ እቲ ዝስራሓሉ ስራሕ ቪድዮ ምናልባት ኣብ ናይ ሪከርድን ወይ መግለፂ ክትገብረሉ ግዜ የድልየካ ግን ከምኡ ጌርና ክነብሎ ግን ኣነ ተስፋ ይገብር ሓጋዚ ኮይኑ ክትረኽብዎ ከዓ በዓል ሙሉእ ተስፋ ሕጂ እውን እዚኣ እታ ናተይ መግለፂት እያ ስቲል ሕቶታትኩም ኣይመለስኩን ኣለኹ ብግቡእ ግን ከምዚ እናገበርና እቲ ተሓትኖ ሕቶ ዓቕሚ ዝፈቅዶ ክምልሰልኩም ተስፋ ይገብር ማለት እዩ ምክንያቱ እንታይ እዩ እቲ ብዙሕ ነገር ሕቶታት ክመፅእ ከለካ ንሓንሳብ ክስታይ ትኸውን ኢኻ ማለት እዩ ግን ጌጋ ኢንፎርሜሽን መጠን ከይሂበኩም ገረ ናተይ ኤልኤልሲ ኣለኒ እቲ ኤልኤልሲ ድማ በቲ ዝነብረሉ ከተማ ካብኡ ዝወፀ ኮይኑ ሕጋዊ ወረቐት እዩ ማለት እዩ እሱ ከዓ እንታይ ይገብረካ ሕጋዊ ኮንካ ንክትሰርሕ ማለት እዩ እቲ ግብርካ ኣታዊኻን ትፈልጠሉ በቲ ናትካ ክስታይ ጌርካ መንገድታትካ ስራሕካ ትሰርሕ ማለት እዩ ስለዚ ክንሰርሖ ንኽእል ብዙሕ ነገር እዩ ዘሎ ጥራይ እንታይ እዩ እቲ ድሌታትና እንድሕር ፈሊጥና ዝጀመርናዮ ኮርስ ዘይምቁራፅ ካብ ኩሉ ብትምህርቲ ክትከይድ ከለካ እቲ ትምህርታዊ ክስታይ ዝበለፀ እዩ ኣይንፅላዮ ኣይኖ ብዙሕ ነገራት የድልየካ እዩ ንዕኡ ክትውድእ ከለካ ዓቕሊ የድልየካ ግዜ የድልየካ ግን እንድሕር ናትና መፃኢ ማለት ንቐፃለነት ከም ክስታይ ክንዓብየሉ ንኽእል መንገዲ እናሃለዩ ግን ፅቡቅ እዩ ኣብ ሓደ ሞያ ከይተደረብና ብዙሕ ነገር መንገድታት ክንፈጥር ከለና ፅቡቅ ኮይኑ ይስማዓኒ ንዓይ ማለት እዩ ምክንያቱ እንታይ እዩ መንገዲ ገዛናን ስራሕናን ጥራይ እንድሕር ንፈልጥ ኮይና ሓንቲ መንገዲ ፅባሕ ንጎታ መንገዲ ናይ ስራሕ ናይ ኮንስትራክሽን ወይ ከዓ ናይ ህንፃ ኣጋጢሞ ዋስታ መንገዲ እንድሕር ተዓፅያ ካልእ መኸዲ ስለዘይንፈልጥ ወይ ደንጉና ክንኣቲና ናብቲ ስራሕ ወይ ከዓ በየን ከም ንኸይ ስለዘይንፈልጥ ክትዕፅወና እዩ ማለት እዩ ፅቡቅ እዩ ንሓንሳብ ኮሊልካ ምኻድ ግዜ እንድሕር ተረኺቡ ንስራሕካ ክትከይድ ከለካ ዝተኻሊልካ ካልእ መንገዲ ሪኢካ ክትከይድ ከለካ ፅቡቅ እዩ ንምንታይ እዩ እቲ ሓንቲ ስራሕ እንድሕር ተዓፅያትካ ካልኣይቲ ስራሕ እንድሕር ፀኒሓትካ ብኣ ክትጥቀመላ ትኽእል ማለት እዩ ምክንያቱ ሎሚ እንድሕር ኣነ ናይ ሕብሪ ምልካይ ስኢነሲ ፅባሕ ንጎ ናይ ፕላሚን ዝዕረ እንድሕር ረኺበ በታ ናይ ፕላሚን ከዕርየ ማለት እዩ
እታ ናይ ፕላሚን እንድሕር ተዓፅያትኒ ፍሎር ዝቕይሩ እንድሕር ረኺበ ፍሎር ክቕይር ክኸይደ ናይ ፍሎር ቀይረኻ ክሰርሕ ይኽእል እየ ማለት እዩ። ሕጂ ከምኡ እንዳገበርና እቲ ናትና ኣብ ሓደ ከይተደረትና በቲ ክንሰርሖ ንደልዮ ነገራት ጌርና እንድሕር ቀፃሊ ሰሪሕናሉ ወይ ከዓ ሓሳብ ከምዚ ይህን ምሂን እንድሕር ተባሂልናሉ ክንፈልጦ ንኽእል ብዙሕ ነገራት እዩ። ገለ ሓሳብ ክጎድለና ወይ ከዓ ሓሳባት ክሓፅረና ይኽእል እዩ። ዓቕምታት ክንገብሮ እንዳሃለወና ከሎ ገለ ሰባት ከዓ ሓሳባት ክህልወና ይኽእል እዩ። ግን መበገሲ ዓቕምታት ስለ ዘይብልና ግን ክልቴና ንተርፍ ኣለና ማለት እዩ። ስለዚ እቲ ሓደ ሓሳብ ዘለዎ እቲ ሓደ ከዓ ዓቕሚ ዘለዎ እንድሕር ኮይኑ ናይ ክልላህና ምርድዳእ ወይ ከዓ ናይ ክልላህና ምጥርናፍካ እንታይ ክገብረና ይኽእል እዩ ከዕብየና ይኽእል እዩ ማለት እዩ። ስለዚ ኣብ ምቅያር ዘሎ ሓሳባት ኣብ ሓሳብ ምሃብ ዘሎ እቲ ዝዓበየ ክስታይ እዩ። ስለዚ ከምኡ ኸ እዩ ኣድቫይዘር ተድልየና ማለት እዩ። ኣድቫይዘር ዝተድልየኻ እቲ ዋላ ገንዘብ ይሃልውካ እንታይ ከም ትሰርሕ ድሌት ናትካ እንድሕር ዘይትፈልጦ ኮንካ ዋላ ሓንቲ ክትገብር ኣይትኽእልን። እንድሕር ክእለት ኣለካ ፍልጠት ኣለካ እንድሕር መበገሲ ዘይብልካ ኮይኑ ከዓ ወላ ሓንቲ ክትገብር ኣይትኽእልን ኢኻ። ነቲ ሓደ ገንዘብ የድልዮ ኣሎ ነቲ ሓደ ከዓ ሓሳብ የድልዮ ኣሎ ማለት እዩ። ስለዚ ናይ ኩሉ ድምር ንኩሉ ክትገብር እንድሕር ኮንካ ዘማኽረካ ትደሊ ኣብቲ ዓውዲ ዝነጥፍ ሰባት ትደሊ እሞ ከይትጋገየ ወይ ከዓ መንገድኻ ከይትስሕትካ ይሕግዘካ እዩ ማለት እዩ። ስለዚ ብዝተኻለና መጠን ከምዚ ዓይነታት ክንሓስብ ከለና ሓፂር ወይ ከዓ ኣቋራጭ ኢንካም ኣይንርአ። እቲ ዝበዝሐ ግዜ እንታይ እዩ መጀመርያ ክትጅምር ከለካ ዝኾነ ዓይነት ትካል ኣውፃእ እምበር እታዊ ኣይኮንካን። ስለዚ ምውፃእ እንድሕር ሃልዩኻ ብዙሕ ነገር ዘጋጥመካ ኣሎ። ስለዚ ምናልባት ንሎሚ ብሕፅር ዝበለ እዚኣ ናተይ ምልላ እያ ነይራ። ኣብ ቀፃሊ ግን ከምዚ እናገበርና ኣድላይ እንድሕር ኮይኑ እውን ኣብ ላይፍ ኣቲና ሕቶን መልስን እንብለሉ መንገድታት ክንፈጥር ኢና ማለት እዩ። ስለዚ እተን ንምጥቕላል እተን ክንሰርሓለን ወይ ከዓ ክንመሃረለን እንኽእል ሞያታት ወይ ከዓ እዘን መንገድታት ከምቲ ዝበልኩኹም ሰለስተ ነገራት እዚአን ተጠቐሙለን። ሓደ ኣብቲ ከባቢና ዝርከብ ኮሚኒቲ ኮሌጅ ከድና ናይቲ ንደልዮ ዘለና ዓይነት ሞያ ኣፕላይ ጌርና ክንመሃር ሰርቲፋይ ክንከውን ንኽእል ኢና። ካልኣይ ድማ እቲ ንደልዮ ዘለና ዓይነት ስራሕ ዓይነት ሞያ ኣብቲ ከባቢና ብዝርከብ ኣፕላይ ጌርና ንበል ኮንስትራክሽን ስለ ዝኾንኩ ናይ ኮንስትራክሽን እንድሕር ንዘረብ ኣለና ሓደ ኣነ ዝተጠቐምኩሉ ዋላ ፈለኛው እናፈለጥኩ ከለኹ ናይ ኮንስትራክሽን ናይ ህንፃ ገዛ ስለ ዘይፈልጥ ዝነበርኩ ግን ተሓጋጋዚ ካርፔንተር ኢለ ኣትየ ማለት እዩ። እሱ ዝሓገዘኒ ነገር እንድሕር ነይሩ ድማ ኣብኡ ምስ ኣተኹ ብኸመይ ከም ዝሰርሕዎ ኣስማቶም ስለ ዝፈለጥኩ ንዓይ ንኽሕግዝ ወይ ከዓ ንኽፈልጦ ሓጊዝኒ። ስለዚ ኣብ ከምኡ ዝሰርሑ ኣብቲ ንደልዮ ዘለና ዓይነት ሞያ ዝሰርሑ ትካላት ርኢና ምስኦም ኣፕላይ ንግበር ከም ተሓጋገዝቲ ኢልና ንእቱ። ፕላመር እንድሕር ኮንካ ናይ ፕላሚን ተሓጋጋዛ ኢልካ፣ ካርፔንተር እንድሕር ትደሊ ኣለኻ ኮንካ ካርፔንተር ሄልፐር ኢልካ፣ ናይ ሕብሪ ምልካይ እንድሕር ኮይኑ እውን ከምኡ በብናቱ በቲ ንደልዮ ዘለና ንእቶ ናብቲ ስራሕ እሞ ገሊኦም ትካላት ኣለዉ ናቶም እንዳምሃሩኻ ምኡ ከዓ እንዳሰራሕካ ደሞዝካ እንዳተኸፈለካ ሰርቲፊኬት ዝህቡኻ ማለት እዩ። እቶም ሳልሳይ ዝበልናዮም ከዓ እዛ ኣነ ዝጠቐምኩላ ከዓ ኣብ ሓደ ናይ ስራሕ ቦታ ተቖፂርና ንሰርሕ ንርኢ ኣለና ኮይና ብናይ ኣሜሪካ ዝዛረብ ዘለኹ ካብ 4 ዓመት ንላዕሊ እንድሕር ኣብ ሓደ ትካል ተቖፂርና ሰሪሕና ልክዕ በቲ ወርክ ኤክስፒሪየንስ ናይ ተመክሮ ስራሕ ተባሂሉ ብኡ ከዓ ክወሃበና ይኽእል እዩ። ስለዚ ኣነ እታ ሓንቲ ዝተጠቐምኩላ 4 ዓመት እዮም ወርድ ነበረ 6 ዓመት ሰሪሐ ከም ወርክ ኤክስፒሪየንስ ተጠቒመ ድማ ንዓዓ ይሰርሓሉ ኣለኹ 2 ዓመት ገይረ ኣለኹ ሕጂ ማለት እዩ። ስለዚ እተን ሰለስተ ቤዚክ እዚአን እየን። ካልእ ድማ ተቖፂርና እንዳሰራሕና ከለና እቲ ንኽእሎ እቲ ንሰርሖ ስራሓት ድማ ኣብቲ ከባቢና ዝርከብ ድኳን ድዩ ሬስቶራንት ድዩ ናትና ቢዝነስ ካርድ ውፂና ኣነ ከም ዝሰርሕ እሞ ሓገዝ ኣብ ዘድልየኩም እናበልና ክንከይድ ከለና ንዕኡ ኢንፎርሜሽን ክንህቦም ከለና ንዓና ከዓ እንታይ ይኾነና ምስ ካስተመርስ ሓደስቲ ሰባት የላልየና እሞ ሎሚ ዝሰራሕናሉ ሰብ ከዓ ንዓርኩ ይነግሮ ዓርኩ ከዓ ንፋሚሊ ናቱ ዘለዉ ከምዚ ሰሪሕለይ ክስቶ ሰሪሕለይ ክስቶ ከምዚ ቀይርለይ ኢሎም ይነግሩልካ እሞ እቲ ዝቐለለ ኣድቨርታይዝ ናይ ምግባርካ ሽዑ ነቲ ትካልካ ንኽዓቢ ከዓ ይሕግዘካ ማለት እዩ። እዚ ንሕና እቲ ንሰርሖ ዘለና ክንበፅሖ ዘለናን ብግቡእ ክንሰርሕ ከለና ናይ ሓደ መዓልቲ ጥራይ ዘይኮነ ናይ ፅባሕ ክትሓስብ ኣለካ እንድሕር ኮንቲኒቲ ክህልወካ ኮይኑ ማለት እዩ። ንሓደ ካስተመር ሎሚ እንድሕር ጥራይ ተን ገንዘበይ ይሃበኒ እምበር ንፅባሒቱ ባዕሉ ፈልጥ ኢለ እንድሕር ከይደ እሱ 10 ካስተመር ከጥፈአለይ ይኽእል እዩ።
نتي حدا كاستمر دحان مجمري خاندي كمز اوفر يبقى له زي اسرح تحاويس قال كمز اندحر كوينو دوللي نحر زخونه دستي بلقالي مصي دحان كلاي غزي استاك قبرلكا خيليل كان دحر نتي قدامه يزرخب كايسبكم غيركا تريت غيركا نما السلما خالد 10 سبات كمصلكاي مالتي ስለዚህ ቢዝነስ ማለት ነቲ ኩሉ ናትካ ሳይትካ ዝዓበየ ቻንስ ትህበለመኒ ነቲ ካስተመር እዩ ምክንያቱ ገንዘቡ ስለ ዝኸፍለካ ስኻ ከዓ ስራሕካ ምስ ሰራሕካ ድማ እሱ እንታይ ይገብር መጠን ናይቲ ስኻ ዝሰራሕካሉ ክትወፅእ ከለኻ ዋላ ስኻ እንተዘይተዛረብካ እቲ ስራሕካ ከም ዝዛረብ ጌርካ እንድሕር ሰሪሕካዮ እንታይ ዝብል ሽዑ እዚ ዳ መን ሰሪሕልኩም እዚ ዳ መን ገይርዎ ክንደይ ዳ ከምዚ ክፅበቅ ገለ ክብሉ እዮም ከምዚ ዳ መሰለ ሰብ እንዲ ሰሪሕለይ እንድሕር ኢልካ ሽዑ ናይ ኮንስትራክሽን ነገር ከዓ ዝኾነ ነገር ኣብ ገዛኻ ዝረስ ኣብ ሓደ ቦታ ዝረኣኻያ ቀዲምካ እንድሕር ሪኢኻ ሳቡ ገና ካብቲ ገዛ ከይወፃእካ ከለኻ እታ ገዛኻ ዘላ ንብረት ዝክራ እሞ ናተይ ከዓ ከምዚ ክትከውን ትኽእል እያ ኢልካ ሽዑ እንታይ ትገብር ቴሌፎን ባሃበኒ ኣነ እውን የድልየኒ እዩ ከምዚ ዝዓቢ ትካል ማለት እዩ ሶ ምናልባት እዛ ብድሕረይ ትሪእዋ ዘለኹም ክሽነ ገለ ካብቲ ዝሰራሕክዎ ወይ ከዓ ካብቲ ሪሞድል ዝገበርክዎ እዩ ማለት እዩ እሱ ከዓ ናተይ ስታይል ወይ ከዓ ተጠቒመ እቲ መብራህቲ ትሪእዎ ዘለኹም ብላዕሊ ዘሎ ከም መልክዕ ማለት እዩ ዝተፈላለየ ናቱ ሕብሪ ዝቕይር ኤልኢዲ ዝበሃል እቲ ስትሪች ዝኾነ ገመድ ዝኾነ መብራህቲ ባዕልኻ ብዝተለሃየ ቦታ ትቆርፆ ማለት እዩ ከምኡ ጌርና የሐዲስና ሰሪሐዮ ኣለኹ ምናልባት ከመይ ከም ዝነበረት ኣይኖ ክትሪእዋ ትደልዩ ትህልው ትኾኑ መጀመርያ ዝነበረት ከመይ ነይራ ሕጂ ከምዚ ክትረአ ከለኻ ከመይ ኣላኻ ምናልባት ቪድዮ ዝስራሕ ከሎ ኣብኣትኹም እንድሕር ሪኢኩሞ ገለ ኣይድያ ክህበኩም ይኽእል እዩ ካብዚ ወፃኢ ድማ ብፍላይ ቅድሚ ሕጂ ከምዚ ይብለኩም ነይረ ዝጥቀመሉ ነበርኩ ስማት ሕጂ ግን ኦልሬዲ ናይ ኣማዞን ሊንክ ከፊተ ስለ ዘለኹ ትደልይዎ ነገራት ወይ ከዓ ትደልይዎ ንብረት እንድሕር ኣሎ ክትረኽብዎ ዘይከኣልኩም ግን ደድልየኩም ነገር እንድሕር ኣልዩ ንገሩኒ እቲ ናቱ ሊንክ ኣብ ቪድዮ ዝሰርሓሉ ግዜ ኣብኡ ኣብቲ ናይ ዲስክሪፕሽን ቦታ ሴቭ ክገብረልኩም እየ ዝበዝሕ ግዜ ድማ ናይ ቪድዮ ካሜራ ናይ ገዛና ህፃውንቲ ቆልዑ ዘለውና ዝኾነ ዝኾነ ክንጥቀመሉ ንኽእል ብቕልል ዝበለ ወርሓዊ ክፍሊት ዘይብሉ ሓንሳብ ፐርቺዝ ምስ ገበርናዮ ክንጥቀመሉ ንኽእል ዲቫይስስ ብዙሕ ኣሎ ከምኡ እውን ሸር ክገብረልኩም እየ ዝኾነ ናይ ፌስቡክ ሸር ዝገብሮ ሰባት እንድሕር ትሪእዎ ኣለኹም ኮንኩም ኣብቲ ሊንክ ኣትኹም እንድሕር ዘድልየኩም ንብረት ገዚእኹም ካብኡ ንዓይኩም ሽንሕ ሰበለ እዩ ንዓኹም ከዓ እቲ ንብረት ብቕልል ዝበለ ነገር ክትረኽቦ ትኽእሉ ማለት እዩ ደድልየኩም እንድሕር ወይ ከዓ ክትረኽቦ ዘይከኣልኩም ከዓ ከም ፅሓፍለይ በታ ኣነ ዓቕመይ ዝፈልጣ ድማ ምሳኹም ሸር ክገብር እየ ንሎሚ እዚኣ ከም መፈተንታ እያ ኣብ ቀፃሊ ግን ያ እቲ ናትኩም ሕቶታት ብግቡእ ዓቕመይ ዝፈቅዶ ክምልሰልኩም ተስፋ ይገብር እዚኣ ምድንጋር ከይትኾነኩም ንገለ ካብቲ ብናተይ ብነፍሰይ ክጅምር ስለ ዘለኒ ብድሕሪኡ ናብቲ ሕቶታትኩም ካልእ ቪድዮ ክሰርሓልኩም እየ ናይ ኣጀማምራ ናተይ ግን እዚኣ ትመስል ኣብ ቀፃሊ ብካልእ ሕቶ ወይ ከዓ ካልእ መልሲ ናትኩም ዝምልሰሉ ግዜ ክመፀኩም ከዓ ተስፋ ይገብር እዚ ሓሳብ ናተይ እዩ እዚ ሎሚ ሰሪሕልኩም ዘለኹ ቪድዮ ድማ በቲ ኣነ ዝጀመርኩሉ መንገዲ ወይ ኣነ ዝተጠቐምኩሉ መንገዲ ክሕብረኩም ስለ ዝደለኹ ቅድሚ ናብቲ ሕቶታትኩም ምምላስ ንሎሚ እዚኣ ትመስል እዚኣ እታ ናተይ መጀመሪት ኣብ ቀፃሊ ግን እቲ ሓቲትኩም ንዘለኹም ሕቶታት ዋላ እውን ዲስፕሌይ እናገበርኩ እዚ ክምልሰልኩም ክፍትን እየ መጀመርያኹም ትሪእዎ ነዚ ቪድዮ እንድሕር ኣለኹም እውን ሓሳብኩም ሃናፂ ርእቶ ምፅሓፍ ኣይትረስዑ ነዚ ቻነል ንክዓቢ ከዓ ናትኩም ሳፖርት ሳብስክራይብ እንድሕር ጌርኩሞ ላይክ እንድሕር ጌርኩሞ ናብ ካልእ ሰባት ክበፅሕ ሸር እንድሕር ጌርኩሞ እሱ እቲ ብነፃ ዝኾነ ነገር ዘይክፈሎ ነገር ክትገብርዎ ትኽእል ኢኹም ስለዚ ኣብ ቀፃሊ ክሳብ ንራኸብ ሰላም ወሰናይ በቢ ዘለኹሞ ሰላም ቅነ